ሰላም ሰላም ንዓኹም ይኹን ክቡራት ተኸታተልቲ መደባትና፣ ከመይ ኣለኹም? ንሕጂ ድማ ሓጺር ታሪኽ ህይወትን ጉዕዞ ስነ ጥበብን ሲዶና ረድኢ ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሰናይ ምክትታል። ስኔማ ኣብ 1895 ኣብ ፈረንሳ ተጀሚሩ። ክሳብ መወዳእታ 90ታት ፊልምታት እዛ ሃገር ዓለም ለኻዊ ተቐባልነት ነይርዎም። ሃገረ እንግሊዝ ገዲፍካ ፈረንሳ ኣብ ኤውሮጳ ጸላዊ ዝኾነ ኢንዱስትሪ ፊልም ነይርዋ። ኣብዚ ግዜ ብሰንኪ ምጉዳል ዕዳጋ ፊልም ፈረንሳ ኣዝዩ ውሑድ ዝኾነ ፊልምታት እያ ተፍሪ። ምኽንያቱ ዝፈሪ ፊልምታት ወጻኢታቶም ንኽመልሱ ዓመታት ስለ ዝወስዱ። ኢንዱስትሪ ፊልምታት ኢጣልያን ጀርመንን ድማ ተመሳሳሊ ዕጫ ዝበጽሑ ምዃኖም ይፍለጥ። ልዕሊ 60 ሚእታዊት ኣብ ሲኔማታት ፈረንሳ ዝረኣዩ ፊልምታት ናይ ሆሊውድ እዮም። ንኣታዊታትን ምዕባለን ቋንቋ ፈረንሳ ተባሂሉ ኣብ መዓልታት ብኽትኣምኖ ዘጸግም ርቀት ይትርጎም። ኣብ ገለ ኣጋጣሚታት ድማ እዞም ፊልምታት ብቋንቋ ፈረንሳ ዝተሰርሑ እዮም ዝመስሉኻ። ኣብ ኤርትራ ኢንዱስትሪ ፊልም ምስ ናጽነት እዩ ክዓቢ ጀሚሩ። ኣብ መጀመርያ ዋላ እኳ ናይ ቴክኖሎጂ ጸገማት ይንበር፣ ሓይሊ ናይ ጽሑፍ ከም ዝነበሮም ኩላትና ንሰማማዓሉ ሓቂ እዩ። ባሩድ 77፣ ፈቲሐ ዶ ክምርዓወኪ፣ ባሕሪ፣ ንእሽቶ ሓወይ ክንዲ ሓሙተይን ካልኦት ፊልምታትን ኣብ ህዝቢ ልዑል ተቐባልነት ዘለወንን ብሉጽ ዓቕሚ ዘንጸባረቓን ምዃነን ከም ኣብነት ክንጠቅስ ንኽእል። ኣብዚ ግዜ ዝፈርዩ ፊልምታት ሃገርና ግን ኣታዊታት ንምኽዕባት ወይ ድማ ንኮመርሻል ኢንተረስት ዝዓለሙ እዮም። እዚ ሽግር ኣብ ሆሊውድ ብዝገደደ መልክዑ እዩ ተኸሲቱ ዘሎ። ሓድሽ ሓሳብ ዝርከቦም ሓደሽቲ ፊልምታት ናይ ሆሊውድ ብኣጻብዕ ዝቑጸሩ እዮም። ኤርትራውያን ስነ ጥበበኛታት ኣብ ርእሲ እቲ ዘለዎም ናይ ትምህርቲ ተመኩሮም፣ ብልሒ፣ ቴክኖሎጂን ጸገማት ኣብ ንሓድሕዶም እውን ኣይሰማምዑን እዮም። ንዝኾነ ስነ ጥበበኛ ኣብ ተልዕለሉ ኣጋጣሚ ንኻልእ ስነ ጥበበኛ ከዳኽሞ ምርኣይ ልሙድ ተርእዮ እዩ። ከም መርኣያ እዚ ድማ ብዙሓት ብውልቂ ዝውነና ተሓታትን ቤት ጽሕፈትን ዘይብለን ቻነላት ናይ ዩትዩብ ቆይመን ንርኢ ኣለና። ንሕጂ እምበኣር ታሪኽ ህይወት ናይታ ኣብ ዩትዩብ ጽቡቕ ተረኣይነት ዘትረፈት ፊልም ለውሃት ከነቕርበልኩም ኢና። ሰናይ ምክትታል። ሲዶን ረድኢ ኣብ 1984 ኣብ ከተማ ኣስመራ ተወሊዳ እያ ዓብያ። መባእታ ኸኣ ኣብ ቤት ትምህርቲ ሰሎሙና ተኸታተለት። ማእኸላይ ደረጃ ኣብ ቤት ትምህርቲ ሓርነት ድሕሪ ምምሃር ከኣ ኣብ ናይ ካልኣይ ደረጃ ትምህርታ ኣብ ቤት ትምህርቲ ደብረጽዮን ቅድስቲ ማርያም ዛዘመት። ሲዶን ባህጊ ስነ ጥበብ ገና ካብ ቁልዕነታ ስለ ዝጅምር፣ ድፍረት ስለ ዝተሓወሶ ኸኣ ኩሉ ነገር ብርእሰ ተኣማንነት እያ ነቲ ናይ ስነ ጥበብ ድሌታ ፈጺማቶ። ኣብ ቤተ ክርስቲያን ብመዝሙር ድሕሪ ምጅማራ ኸኣ ናብ ድራማን ካልእን ቀስ ብቐስ ሰገረት። ኣብ ናይ ትምህርቲ መዕጸዊ መደባት ብምስታፍ ከኣ ንስነ ጥበብ ወና ከተውጻሉ ጀመረት። ብድሕሪኡ ካብ ገዛ ባንዳ ናብ ማይ ተመናይ ገዛ ምስ ቀየሩ፣ ወለዳ ኣብ ትምህርቲ ከተድህብ ጥራይ እኳ እንተኣገደድዋ፣ ሲዶን ግን ተሓቢኣ ካብ ምውሳእ ዓዲ ኣይወዓለትን። ኣብ ጉዕዞ ህይወታ ኮነ ኣብቲ እትዋስኦ ፊልምታት ፍሽኽታ ዘይትፈሊ ስነ ጥበባዊት እያ። ወትሩ ታሕጓስን ፍሽኽታን ኣብ ገጻ ምስ ዓሰለ እዩ። ነቲ ምልዖ ዝመስል ገጻ ፍሽኽታ እዩ መሊሱ ዘድምቖ። ንሳ እውን ወትሩ ሕጉስቲ ምዃና እያ ትገልጽ። ትላበሶም ገጸ ባህርያት ድማ ብልክዕ ስለ እተምጽኦም ኣብ ሃገርና ካብተን ንምክሓለን ተዋሳእቲ እያ። ንሳ ኣብዚ ሞያ ሓያል ወኒ እናርኣየት ብጃልባ ኣብ ትቐዝፈሉ ኣብ ጣዕሚ ስርሓታ ግብሪ ፍቕሪ ብግህዶ ይረአ። ምስኡ ኣብ ትህልወሉ ግዜ ወሃዮታት ልባ ብዕጽፍታት ፈርዮም ባታ ይፈጥሩላ። ልቢ ተኸታተልታ በርቢራ ተነቓቕሕ። ሓንቲ ክንሳ ንኽልተ ጫፍ ስምዒት ብዝግባእ ትመልኽ። ብሞያኣ ኣብ ኩሉ ኩርናዕ ውሕልነታ ተንጸባርቕ። ኣብ ባሕሪ ሓጎስን ባህታን ሓምቢሳ ብዝግባእ ከተንሳፍፍ እንከላ ንተኸታተልታ ብሓጎስ ትመልኦም። ኣብ ዝኾነ ኣጋጣሚታት ከም እንዕዘቦ ገለ ብኸባቢ፣ ገለ ብመዘንኡ፣ ገለን ድማ ብስምዒት ተደሪኹ ክኣትዎ ይኽእል ይኸውን። እቲ ዝበዝሕ ግን ዝያዳ ብዓርከ መዘና ወይ ብኸባቢኡ ተጸልዩ ዝኣቱ እዩ። ንሲዶን እምበኣር ብሓፈሻ ፍቕሪ ስነ ጥበብ፣ ብፍላይ ድማ ፍቕሪ ዝተፈላለዩ ዓውደ ጥበብ ክሓድራ ዝኸኣለ፣ ነቲ ካብ ቁልዕነታ እትዕዘቦ ዝነበረት ናይ ሓዋ ድልየት ኣብ ሙዚቃን ግጥምን ምዃኑ እያ ሲዶን ትገልጽ። ብድሕሪ እዚ ሲዶን ናብ ጁኒየር ክለብ ምስ ሰገረት፣ ኣብ ቤት ትምህርቲ ባርካ ምርኢት ናይ መድረኽ ድራማ ከም ዘሎ ፈለጠት እሞ፣ ብድሕሪኡ ኣብ ቤት ትምህርቲ ባርካ እናተመላለሰት ክትዕዘብ ጀመረት። ፍቕሮም ስለ ዝሓደራ ኸኣ ኣብታ ጉጅለ ክትምዝገብ ከም እትደሊ ሓበረቶም። ንሶም እውን ብጽቡቕ ተቐበልዋ። ብድሕሪ እዚ እታ ማሕበር ቆይማ፣ ጽቡቕ ገስጋስ ኣብ ቤት ትምህርቲ ባርካን ሲኔማ ካፒቶልን ከኣ ብዙሕ ምርኢታት ኣርኣየት። ኮይኑ ግን ኣብ መንጎ ወራር ስለ ዘርከበ እታ ጉጅለ ፋሕ በለት። ሲዶን ካብኡ ቀጺላ ምስ ጉጅለ ፓቴት ኣብ መላእ ኤርትራ ብምጉዓዝ ከኣ ብዙሕ ስርሓት ኣፍረዩ። ሲዶን ከኣ ኣብታ ጉጅለ ብዙሕ ትምህርቲ ቀሰመት፣ ብጽቡቕ ከኣ ዓበየት። ሓደ እዋን ፍስሃየ ወርቅነህ ኣብታ ጉጅለ ልምምድ እናገበረት ምስ ተዓዘባ፣ ኣብ ሓንቲ ፊልም ከዋስኣ ከም ዝደሊ ምስ ሓበራ፣ ብምሉእ ልባ እያ ተቐቢላቶ። እታ ቀዳመይቲ ዝተዋስአትላ ፊልም ከኣ እታ ቪሳ ትብል እያ ዝነበረት። መሳርሕታ ኩሎም ብዝገበሩላ ሓልዮት ከኣ ሲዶን እንሆ ሎሚ ሓንቲ ካብተን ዝበለጻ ተዋሳእቲ ሃገርና ኮይና ትርከብ ኣላ። ብድሕሪኡ ብዙሕ ፊልምታት እያ ክትሰርሕ ጀሚራ። ሲዶን ነቲ ብነዊሕ ተመክሮ ዝተጓዕዘትሉ ስነ ጥበብ ብፍልጠት ከተበርኾ ኣብ 2015 ብባህላዊ ጉዳያት ህግደፍ ዝተወደበ ስልጠና ድሕሪ ምስታፋ፣ በቲ ማሕበር ተመዊላ ኣብ ስማብ ብቲያትሪካል ኣርት ተመረቐት። ሲዶን እምበኣር ገና ካብ ህጻንነታ ወልፊ ምዕዛብ ፊልምታትን ተምሳጥን ከም ዝነበራ እያ ትዛረብ። ብኡ ምኽንያት ድማ ንሳ ካብተን ቅድሚኣ ዝነበራ ሓያሎ ስነ ጥበባውያን ሃገርና ጽልዋ ፍቕሪ ተዋስኦን ትዕዝብቲ ፊልምታትን ክሓድራ ከም ዝኸኣለ እዩ ዝፍለጥ። ሲዶን ሞያዊ ብቕዓታ ካብ ግዜ ናብ ግዜ ተደሊቡ ስለ ዝዓበየ፣ ኣብ ብዙሕ ፊልምታት ሃገርና ብዘይምቁራጽ ተዋሲኣ እያ። ብፍላይ ኣብታ ዳርጋ ን10 ዓመት ዝቐጸለት ፊልም ስድራ ሰሙናዊ ከም ሲስተር ኮይና ተዋሲኣ እያ። ፊልም ስድራ ሰሙናዊ ትምህርቲ ሓዘል መልእኽቲ ተመሓላልፍ ብምንባራ፣ ቀሊል ዘይኮነ ትምህርቲ እያ ተመሓላልፍ ነይራ። ኣብታ ፊልም ሲዶን ምስ ኣያ ዘርኣይ ብዘንጸባረቕዎ ብቕዓት ከኣ፣ ካብ ብዙሓት ወገናት ናእዳ ኣትሪፎም ጥራይ ዘይኮነስ፣ ንገለ ሰባት እውን ናይ ብሓቂ ሰብ ሓዳር ይመስልዎም ከም ዝነበሩ እዩ ዝንገር። ሲዶን ኣብ ጫፍ ተስፋ እትብል ብሰሎሞን ኣሽመላሽ ዝተደርሰት ፊልም ድሕሪ ምውሳኣ፣ እታ ፊልም ኣብ ሂውስተን ኣሜሪካ ሽልማት ዓቲራ እያ። ንሓደ ስራሕ ወይ ድማ ውሽጣዊ ድፍኢትን ድርኺትን ዝሓትት ሞያ ንኽትዕወተሉ ዘኽእል ቀንዲ ምስጢር ፍቕሪ እዩ። ሲዶን ድማ ነዚ ሞያ እዚ ብዘይ መጠን እያ ተፍቅሮ። ምኽንያቱ ሓደ ተዋሳኣይ ዝሓልፎም ስቅያት ቀለልቲ ኣይኮኑን። ሲዶን ብወገና ናብራ፣ ስራሕን ስነ ጥበብን ኣካዊና፣ ነዊሕ ሰዓታት ኣብ ልምምድን ጻዕርን ተተኺላ ድቃስ ተሓሪማ፣ ዝተዋህባ ገጸ ባህሪ ክትላበስ፣ ሰፊሕ ዕዮ ክትሃንጽ እንከላ፣ እቲ ኣብ ሞያኣ ዘለዋ ፍቕሪ እዩ ዝበርሃልካ። ሲዶን ክትሰርሕ ክትብገስ እንከላ ድሌታ ዘንቀሎ ተበግሶ እምበር ካልእ ዝሓዘቶ ኣይነበራን። ድሌት ኩሉ ግዜ ናብ ተበግሶ እዩ ዝመርሕ። ተበግሶ ድማ ክገብር እየ ናይ ምባል ድርኺት የፈልፍል። ንኽትገብር ራእይታት ኣብ ቅድሜኻ ተቐምጥ። ንራእይታትካ ከተርክቦም ድማ ብዝከኣለካ ትጽዕር። ምስ እትጽዕር ድማ ዓወት ክትግዘም ምዃንካ ፍሉጥ ይኸውን። ምስጢር ዓወት ሲዶን እምበኣር እዚ እዩ ነይሩ። ሲዶን ኣብዚ እዋን ማራናታ ዮናስን ሚራክል ዮናስን ዝተሰምዩ ክልተ ቆልዑ ወሊዳ ብሞያ ምውሳእን ንግድን እያ ትናበር ዘላ። ኣብ ዝሓለፈ እዋን ከኣ ለውሃት እትብል ፊልም ኣብ ስታር ኢንተርቴይመንት ምስ ደራሲትን ዳይሬክተርን ሉና ኣማኑኤል ኮይነን ሰሪሐን ኣለዋ። እዛ ኮኾብ ስነ ጥበበኛ ኣብ ኩሉ ንጥፈታታ ዕውትቲ ኮይና እያ ኣብዚ ደረጃ በጺሓ ዘላ። ንሕና ብወገንና ነቲ ካብ ልባ ትሓልሞ ዓወታት እናሻዕ ክትበጽሖን ክትከስበሉን ብወገንና ሰናይ ትምኒትና ንገልጸላ። እምበኣርከ ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ እዩ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቑ ንምነየልኩም።